مستيات بيتنا سلام كمي ጸኒሕኩም ክቡራት ተኸታተልቲ መስትያት ቤትና መብዛሕትኡ ክፋል ኣውሮጳ ካብ ዱባይ ወይ ካብተን ምድረበዳውያን ዝበሃላ ሃገራት ንላዕሊ ብከቢድ ሙቐት ተጠቂዕሎም ብፍላይ ኣብ ምዕራብ ደቡብን ምብራቕን ኣውሮጳ እቲ መጠን ሙቐት ፈጺሙ ዘይጽወር ኮይኑሎ እዚ ቅድሚ ገለ መዓልታት ዝጀመረ ሙቐት ገና ክሳብ መዓስ ከም ዝጸንሕ ክኢላታት ሜትሮሎጂ ርግጸኛታት ክኾኑ ኣይከኣሉን እቲ ዘሎ ዓብዪ ተኽእሎ ግን እዚ ሙቐት ክሳብ መወዳእታ ዝሒዝናዮ ዘለና ወርሒ ክቕጽል ከም ዝኽእል ይግመት ከምዚ ዝበለ ልሙድ ዘይኮነ ሙቐት ኣብዚ እዋን ንህዝቢ ኣውሮጳ ኣብ ከቢድ ፈተና ኣውዲቕዎም ይርከብ ኣብ ፈረንሳ ብዙሓት ናይ ርሑቕ ባቡራት ስሩዕ ስርሐን ክሰርሓ ኣይከኣላን ካብ ፓሪስ ውፅእ ኢልካ ኣብ ዝርከብ ሓደ ቦታ እውን ሓደ ሰብ ብሰንኪ ሙቐት ብወቕዒ ልቢ ሂወቱ ሓሊፉ እቲ ዘሰንብድ እዚ ሙቐት ዝመጽእ ሰሙን ካብዚ ሕጂ ዘለዎ ንላዕሊ ክውስኽ ስለ ዝኾነ እዩ ናይ ኣውሮጳ ኣባይቲ ከም ካልኦት ሓያል ሙቐት ዝረኣየለን ሃገራት መዝሓሊ ዝተገጥመሉ ኣይኮነን ኣብ ኣውሮጳ እንትርፎ ኣብ ናይ ዛሕሊ ወቕቲ ሙቐት ዝፈጥር መውዓዪ ንኣብ እዋን ሙቐት ዝኸውን መዝሓሊ ኣብ ነፍሲ ወከፍ ቤት ኣይርከብን ኣብ ሃገራት ዓራብ ንኣብነት ኣብ ደገ ዘሎ ሙቐት ኣብ ውሽጢ መንበሪ ገዛኻ ወይ ኣብ ናይ ዕዳጋ ማእከል ኮንካ ፈጺምካ ኣይትፈልጦን ኢኻ ኩለን መካይንን ኩሎም ህንጻታትን መዝሓሊ ተገጢሞዎም እዩ ኣብ ኣውሮጳ ግን ኣብ ደገ ጽላል ርኢኻ ኢኻ ትጽጋዕ ኣብ ገዛኻ ከዓ ወይ ናይ ባዕልኻ ቬንቲሌተር ክትገዛእ ኣለካ ወይ ከዓ ገለ ክትባላሓት ኣለካ በዚ ምኽንያት ብዙሓት ናይ ዕድመ ሰብ ጸጋ ህፃውንትን ብዝተፈላለዩ ሕማማት ዝሳቐዩ ሰባትን ብሰንኪ ዝሙቐት ኣብ ከቢድ ሓደጋ ወዲቖም ይርከቡ ፈረንሳ ንዝመጽእ ሰሙን ቤት ትምህርቲ ከመይ ይኹን ይቐጽል ዶ ይተዓጾ ኣብ ዝብል ትዘራረብ ኣላ ምስ ሙቐት ጎኒ ጎኒ ዝመጽእ ከዓ ኣብ በበይኑ ከባቢታት ዝፍጠር ሓያል ንፋስን በርቅን ዝተሓወሶ ዝናብ እዩ እዚ ከምዚ ዝበለ ኩነታት ኣየር ትማሊ ዓርቢ ንስዊዘርላንድ ኣጨኒቕዋ ኣምሲ ነይሩ ኣብ ሰፋሕ ናይ ስዊዘርላንድ ከተማ ማለት ኣብ ከተማ ዙሪክ እቲ ትማሊ ዝተረኣየ ንፋስ ዝተሓወሶ ዝናብ ኣብ ትሕቲ ቅርፂ ብዙሕ ዕንወት ዘውረደ ኮይኑ ገለ ነበርቲ እውን ፎኪስ ጉድኣት ዝበፅሖም ኣለው ኣብ ጀርመን ፈለማ ኣዝዩ ብርቱዕ ረስኒ ክህሉ ብድሕሪኡ ሓያል በርቂ ነጎዳን ህበብላን ከስዕብ ይረአ ኣሎ ብፍላይ ኣብ ምብራቕን ምዕራብን ጀርመን ሓድሽ ናይ ዝናብን ህበብላን ሓደጋታት የንጸላሉ ኣሎ ብመሰረት ናይ ጀርመን ኣገልግሎት ኩነታት ኣየር እዚ ሓደጋታት እዚ ኣብ ገለ ከባቢታት ዝገደደ ክኸውን ይኽእል እዩ ኣብ ዞባ ባደን ቮርተንበርግ ኣብ ዝተኻየደ ናይ ስፖርት በዓል ብሰንኪ ዝወደቐ በርቂ ድሮ ሓያሎ ሰባት ተጎዲኦም ኣለው እቲ ሙቐት ዋላ እውን ንግዚኡ ዝዝሕል ኣይመስልን እዚ ድማ ጸገማት ይፈጥር ኣሎ እቲ ረስኒ ብፍላይ ኣብ ማእከልን ደቡብን እቲ ሃገር ክሳብ ረቡዕ ክቕጽል እዩ መጠን ሙቐቱ ድማ ካብ 32 ክሳብ 39 ዲግሪ ሴንቲግሬድ ክበጽሕ እዩ ኣብ ሰሜናውን ሰሜናዊ ምብራቕን ግን ክዝሕል ይኽእል እዩ ሓደ ንኹነታት ኣየር ዝከታተል ክኢላ ኣብዚ ሕጂ ዘሎ ማዕበላዊ ረስኒ ኣብ ደቡባዊ ምዕራብ ጀርመን ካብ 40 ዲግሪ ንላዕሊ ዝኾነ ናይ ክብረ ወሰን ሙቐት ክምዝገብ ድዩ ኣብ ዝብል ገና ርግጸኛታት ኣይኮናን ኢሉ ሰባት ብሰንኪ ሙቐት ጥራሕ ዘይኮነስ ብሰንኪ በርቂ እውን ይሳቀዩ ኣለው ኣብ ግዜ ሓያል ሙቐት ንፋስን በርቅን ዝተሓወሶ ዝናብ ክመጽእ እንከሎ ጥንቃቐ የድሊ እዩ ብፍላይ ድማ እቲ ሓደጋ ኣብ ቁልዕ ቦታታት ኣብ ዝካየዱ ዓበይቲ ምትእኽኻባት ወይ በዓላት ክኸውን እንከሎ ጉድኣቱ ዓብ ክኸውን ይኽእል እዩ ትማሊ ዓርቢ ምሸት ኣብ ባደን ቮርተንበርግ ጀርመን ዝካየድ ዝነበረ ሳውት ሳይድ ፌስቲቫል ብሰንኪ ሙቐት ተቋሪጹ ነይሩ ጸኒሑ ግን እቶም 59,000 ተሳተፍቲ እንደገና ክስዕስዑን ከብዕሉን ተፈቒዱሎም ካልእ ኣብ ፍለንስቡርግ ንደቡብ ወገን ርሕቕ ኢሉ ዝተኻየደ ኣስታት 5,000 ተሳተፍቲ ዝነበርዎ በዓል ብሰንኪ ህበብላ ሓደጋ ኣጋጢምዎ ከምቲ ሓደ ወሃቢ ቃል ፖሊስ ዝገለጾ ኣብቲ ህበብላ 13 ሰባት ቀሊል ጉድኣት በፂሕዎም ሕጂ ግን እቶም ሰባት ናብቲ ቦታ ክምለሱ ተፈቒዱሎም ኣሎ ኣብዚ መወዳእታ ሰሙን እዚ ብዙሓት ዓበይቲ በዓላት ይካየዱ ኣለው ኣብ ኦስት ፍሪስላንድ ኣብ ጥቓ ሌር ብመሰረት ሓበሬታ ፖሊስ ኣስታት 300 ቆልዑ ዝነበርዎ ናይ ድንኳን ማዓስከር ፈሪሱ እቶም ቆልዑ ብሓገዝ ኣባላት መጥፋእቲ ሓዊ ናብ ገገዛውቶም ተመሊሶም ወይ ብወለዶም
ተወሲዶም ኩሎም ድማ ብሰላም ተሪፎም ሓደ እኳ ኣይተጎድኦምን ኣብ ጀርመን ኣብ ሓያሎ ፈደራላውያን ክፍለ ሃገራት ኣባላት መጥፋእቲ ሓዊ ክዋፈሩ ተገዲዶም ኣለዉ መቸም ኣብ ዝኾነ ሕማቕ ነገር ዋላ እውን ኣብ እዋን ኩናት ረብሓ ዝገብሩ ኣካላት ኣለዉ እንድዮም ካብ ዝልዑል መጠን ሙቐት ረብሓ ዝረኸቡ ንምጥቃስ ከዓ ንኣብነት ናይ ደገ መሐንበሲ ቦታታትን ሸየጥቲ ጀላተን እዮም ኣብ መኪና ኣውቶቡስ ወይ ባቡር ብናይ ኣየር መዝሓሊ ኤሲ ክጓዓዝ ዝኽእል ሰብ ዕድለኛ እዩ እቲ ረስኒ ግን ኣብ ጽርግያታት እውን ጽልዋ ክህልዎ ይኽእል እዩ ንተሽከርከርቲ ድማ ከደናጉይ ይኽእል ንኣብነት ኣብ ብራንደንቡርግ ናይ ጽርግያታት ዕንወት ኣስዒቡሎ ኣብ መስመር ጽርግያ A13 ብሰንኪ ናይ ጽርግያ ዕንወት ዕንቅፋታት የጋጥም ኣሎ ከምቲ ሓንቲ ወሃቢት ቃል ፖሊስ ዝበለቶ ናይ ትራፊክ ክለብ ኣደኣሴ ከም ዝሓበሮ እቲ ቅጥራን ብሰንኪ ሙቐት ይሓብጥ ወይ ይንፍሕ ኣሎ ናብ ካልእ ዜና ምስ ንሰግር ክቡራት ተኸታተልትና ህዝባዊ ወያነ ሓርነት ትግራይ ሕወሓት ሚኒስትር ጉዳያት ወፃኢ ኣሜሪካ ኣብ ልዕሊ ገለ ሰበስልጣኑ ዝወሰዶ እገዳ ቪዛ ጎደሎን ዘይሚዛናውን ክብል ነፂግዎ ሕወሓት ትማል ዓርቢ 19 ሰነ 2026 ኣብ ዘውፅኦ ወግዓዊ መግለፂ እቲ ኣሜሪካ ዝወሰደቶ ስጉምቲ ኣብ ትግራይ ንዘሎ ክውንነት ዘየንፀባርቕን ንመንግስቲ ኢትዮጵያ ካብ ሓላፍነት ዘገልልን እዩ ክብል ወቂሱ ሕወሓት ነቲ ዝተነብረሉ እገዳ ከም ዝተቃወሞ ብምግላጽ እዚ ስጉምቲ እዚ ኣብ ጎደሎን ዘይሚዛናውን ገምጋም ኩነታት ዝተመስረተ ኮይኑ መንግስቲ ፌደራል ኢትዮጵያ ኣብ ትሕቲ ስምምዕ ፕሪቶርያ ዘለዎ ግዴታታት ንምትግባር ብቐጻሊ ዘርኣዮ ፍሽለት ዕሽሽ ብምባል ኩሉ ሓላፍነት ኣብ ልዕሊ ሕወሓት ጥራሕ ዘንበረ እዩ ክብል ነቒፍዎ እዚ ግብረ መልሲ ሕወሓት ዝመጽእ ዘሎ ሚኒስትሪ ጉዳያት ወፃኢ ኣሜሪካ ብ18 ሰነ 2026 ኣብ ልዕሊ ገለ ሰበስልጣናት እቲ ውድብን ስድራ ቤታቶምን ናይ ቪዛ እገዳ ምእዋጁ ስዒቡ እዩ ሚኒስተር ጉዳያት ወፃኢ ኣሜሪካ ማርኮ ሩቢዮ ኣብ ዘውፅኦ መግለፂ ኣብ መንጎ ኣኽረርቲ ዝበሎም ኣባላት ሕወሓትን መንግስቲ ኢትዮጵያን ዘሎ ወጥሪ ኣብ ሰሜን ኢትዮጵያ ሓድሽ ኩናት ከይለዓል ዘለዎ ከቢድ ስግኣት ገሊጹ ነይሩ እቲ ሚኒስትር ወሲኹ ኣብዚ ዓመት እዚ ኣብ መንጎ ሓይልታት ጸጥታ ትግራይን ሰራዊት ምክልኻል ኢትዮጵያን ዝተኻየደ ቀጥታዊ ወተሃደራዊ ግጭት ድሕሪ 600,000 ህይወት ዝጠፍኡሉ ናይ 2020-2022 ኩናት ዝተረኣየ ቀዳማይ ሓደገኛ ግጭት ምዃኑ ብምግላጽ እቲ እገዳ ቪዛ ነቶም ኣብቲ ዞባ ዝካየድ ዘሎ ናይ ሰላም ጉዕዞ ዝዕንቅጹ ሰበስልጣን ዝምልከት ምዃኑ ኣነጺሩ ነይሩ እንተኾነ እቲ መግለጺ ንበዓል መን ከም ዘጠቓልል ኣስማት ኣይዘርዘረን እዚ ብክልቲኦም ወገናት ዝለዋወጥ ዘሎ ናይ ክስ ቃላት ኣብ መንጎ መንግስቲ ፌደራልን ሕወሓትን ሓድሽ ኩናት ንምጅማር ምድላዋት ይግበር ኣሎ ዝብሉ ጸብጻባት ኣብ ዝወጽሉ ዘለዉ እዋን እዩ ክቡራት ተኸታተልቲ መስትያት ቤትና ንኹነታት ኣየርን ንሕወሓትን ናመልኪትና ዘቕረብናዮ ጸብጻባትን ሓበሬታታትን ኣብዚ ክንዛዝም ኢና ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ገብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني عيسجدن علي عبطاقوت ملاخي قطاوخي قنا مسلي فتحي